ኣብ ሕቡራት መንግስታት ኣሜሪካ ኣብ ዋሽንግቶን ዲሲ ነፋሪት መንገዲ ኣየር ኣሜሪካ ምስ ሄሊኮፕተር ከም ዝተጋጨወት ምምሕዳር ኣቪዬሽን እታ ሃገር ሓቢሩ። እታ ነፋሪት 60 ተሳፈርትን ኣርባዕተ ኣባላትን ዝሓዘት ኮይና፣ ኣብታ ወተሃደራዊት ሄሊኮፕተር ሰለስተ ወተሃደራት ሰራዊት ኣሜሪካ ከም ዝነበሩ እውን ክፍለጥ ተኻኢሉ ኣሎ። እታ ነፋሪት ኣብቲ ብዲሲ ኣቢሉ ዝሓልፍ ሩባ ፖቶማክ ከም ዝወደቐት ክፍሊ መጥፋእቲ ሓዊ እቲ ከባቢ ኣፍሊጡ። ቤት ጽሕፈት ሚኒስትሪ ምክልኻል እታ ሃገር ፔንታጎን ኣብ ዝሃቦ መግለጺ ኸኣ፣ እታ ሎሚ ምሸት ሓደጋ ዘጋጠማ ካብ ፎርት ቤልቮየር ቨርጂንያ ዝወጸት ናይ ሰራዊት UH-60 ሄሊኮፕተር ምዃና ኣረጋጊጽና ኣለና። ብዛዕባ እቲ ሓደጋ ንምጽራይ ምስ ሰበ ስልጣን እቲ ከባቢ ንሰርሕ ኣለና። ተወሳኺ ሓበሬታ ምስ ረኸብና መግለጺ ክንህብ ኢና ኢሉ። እቲ እታ ሄሊኮፕተር ዝተበገሰትሉ ቦታ ካብቲ ሲቪላዊ መዕርፎ ነፈርቲ ኣስታት 15 ማይል ርሒቑ ኣብ ጥቓ ማውንት ቬርኖን መንበሪ ጆርጅ ዋሽንግተን ዝርከብ ዓቢ ትካል እዩ። እቲ ሓደጋ ኣብ ሃገራዊ መዕርፎ ነፈርቲ ሬገን ዋሽንግቶን ኣብ ጥቓ መውረዲ ነፈርቲ 33 ኣብ ዝቐረባሉ እዋን ከም ዘጋጠመ ማዕከናት ዜና ኣሜሪካ ሓቢረን ኣለዋ። ዶናልድ ትራምፕ ብዛዕባ እቲ ሓደጋ እቲ ዘስካሕክሕ ሓደጋ ኢሉ ክገልጾ እንከሎ፣ መብርሂ ከም ዝተዋህቦን ንዝግበር ዘሎ ህጹጽ ረድኤት ከም ዘመስግንን ገሊጹ። ሰበ ስልጣን ፖሊስ ንማዕከናት ዜና ኣብ ዝሃብዎ መግለጺ፣ ኣብቲ ሓደጋ ዘጋጠመሉ ቦታ ብሰራሕተኛታት ህይወት ኣድሕን 18 ሬሳታት ከም ዝተረኽበን ክሳብ ሕጂ ድማ ዝደሓነ ሰብ ከም ዘየለን ሓቢሮም። ክሳብ ሕጂ ካብ ሰብ መዚ ብዛዕባ ብዝሒ ሞት ዝተዋህበ ወግዓዊ ሓበሬታ የለን። እታ ኣብቲ ሓደጋ ዝተሳተፈት ወተሃደራዊት ሄሊኮፕተር ብላክ ሆክ ዝዓይነታ ከም ዝኾነትን ኣብ ናይ ልምምድ በረራ ምንባራ እውን ተገሊጹ። ክልተ ነበርቲ እቲ ከባቢ ብዛዕባ እቲ ዘጋጠመ ሓደጋ ብከመይ ከም ዝፈለጡ ንማዕከናት ዜና እቲ ከባቢ ኣብ ዝሃብዎ መግለጺ፣ እታ ነፋሪት ካብቲ ስሩዕ መንገዳ ወጺኣ ኣብ ሰማይ ክትበታተን ከም ዝረኣይዋ፣ ድሕሪኡ ድማ ኣብ ሰማይ ጻዕዳ ትኪ ዝመስል ነገር ከም ዝረኣዩ ይዛረቡ። ንሶም ሰራሕተኛታት ህጹጽ ረድኤት ናብቲ ቦታ ክጎየዩ ክሳብ ዝርእዩ ብዙሕ ከም ዘይተገደሱሉን ተራ ነገር መሲልዎም ምንባሮምን እውን ተዛሪቦም ኣለዉ። ኣብ ሃገረ ስዊዘርላንድ ኣብ ከተማ ዙሪክ ኣብ 2023 ኣብ ልዕሊ ክልተ ደቂ ኣንስትዮ መጥቃዕቲ ዝፈጸመ ወዲ 28 ዓመት ኤርትራዊ ን10 ዓመታት ክእሰርን ምስ ተሰጎጎ ከኣ ን15 ዓመታት ናብታ ሃገር ንኸይኣቱን ከም ዝተፈርደ ተገሊጹ። ማዕከናት ዜና ስዊዘርላንድ ዘርጊሕንኦ ኣብ ዘለዋ ዜና፣ ኣብ ዙሪክ ዝርከብ ቤት ፍርዲ ነቲ ወዲ 28 ዓመት ኤርትራዊ ኣብ ዙሪክ ኣብ ዝርከብ መዕረፎ ባቡራት ኣብ ልዕሊ ሓንቲ 15 ሓንቲ ድማ 55 ዝዕድሚአን ደቂ ኣንስትዮ ድሕሪ ዝፈጸሞ መጥቃዕቲ ኣብ ትሕቲ ቀይዲ ድሕሪ ምጽናሕ፣ እዚ ናይ 10 ዓመት ማእሰርቲ ፍርዲ ተዋሂብዎ ከም ዘሎ እዩ ተገሊጹ። እዚ ይኹን እምበር፣ እዚ ናብ ስዊዘርላንድ ወዲ 17 ዓመት እንከሎ ዝኣተወ፣ ኣብዚ እዋን ወዲ 28 ዓመት ዘሎ ኤርትራዊ መንእሰይ፣ ፓራኖይድ ስኪዞፍሬንያ ዝበሃል፣ ካብ ካልኦት ሰባት ብዘይ ዝኾነ ምኽንያት ክትፈርሕ ዝገብር፣ እምነት ዘይምሕዳር፣ ከምኡ ድማ ተጠራጣሪ ዝገብር ናይ ኣእምሮ ጸገም ከም ዘለዎ ብሓካይም ከም ዝተረጋገጸን፣ ኣብዚ እዋን ከኣ ኣብ ክንዲ ናብ እስር ቤት ኣብ ሕክምና ክጸንሕ ምዃኑን፣ እቲ ኣብ ሕክምና ዝጸንሓሉ ግዜ ከኣ ክሳብ 5 ዓመትን ልዕሊኡን ክኸውን ከም ዝኽእል ተገሊጹ ኣሎ። ብዛዕባ እቲ ዝፈጸሞ ገበን ብዝምልከት ተዘርጊሑ ኣብ ዘሎ ሓበሬታ ድማ፣ ንሱን ሓዉን ካብ ኤርትራ ንዘምጽእዋ ኣዲኦም ኣብ ኢትዮጵያ ክርእዩ ጌሾም ድሕሪ ምጽናሕ፣ ምስ ተመለሱ ኣብ ዙሪክ ኣብ ዝተፈላለዩሉ እዋን ኣልኮላዊ መስተ ሰትዩ ናብታ ዝነብረላ ካብ ዙሪክ ወጻኢ እትርከብ ንእሽተይ ዓዲ የምርሓሉ ኣብ ዝነበረ ግዜ፣ ኣብ መዕረፊ ባቡር ዙሪክ ብጥቕኡ ንዝሓለፈት ጓል 55 ዓመት ጓል ኣንስተይቲ ከም ዘጥቅዐን፣ ኣብቲ ከባቢ ዝነበረት ክትዓግቶ ዝፈተነት ጓል 15 ዓመት ጓል ኣንስተይቲ እውን መሊሱ ከም ዘጥቅዓ፣ ኣባላት ቀዳማይ ረድኤትን ፖሊስን ኣብ ግዜኦም ተዘይመጹ ነይሮም ድማ፣ እታ ጓል 55 ዓመት ጓል ኣንስተይቲ ህይወታ ክትሓልፍ ተኽእሎ ከም ዝነበረ ተገሊጹ ኣሎ። ንሱ ብዛዕባ እቲ ዝፈጸሞ ገበን ኣብ ዝተሓተተሉ እዋን ዝኾነ ከም ዘይዝክር ክገልጽ እንከሎ፣ ናይ ኣልኮላዊ መስተ ወልፊ ጸገም ከም ዘለዎ ከም ዝተኣመነን፣ ነዚ በደል ኣብ ዝፈጸመሉ እዋን ድማ ኣልኮላዊ መስተ ሰትዩ ከም ዝነበረ እውን ከም ዝኣመነ ተሓቢሩ ኣሎ። ሓደ ካብቶም ናብ ኤርትራ ኣስመራ ብቐጥታ በረራ ዘካይዱ መንገዲ ኣየራት ዝኾነ መንገዲ ኣየር ቱርኪ፣ ኣብ ልዕሊ እቲ ናብ ኣስመራ ዝገብሮ ቀጥታዊ በረራታት ንመዕርፎ ነፈርቲ ኣስመራ እውን ከም ናይ ትራንዚት መዕርፎ ነፈርቲ ክጥቀመሉ ወሲኑ ምህላዉ ተገሊጹ። ወጺኡ ኣብ ዘሎ ዜና ድማ፣ መንገዲ ኣየር ቱርኪ እቲ ናብ ጁባ ደቡብ ሱዳን ዝገብሮ ዝነበረ ቀጥታዊ በረራ ኣቋሪጹ፣ ኣብ ክንድኡ ንመዕርፎ ነፈርቲ ኣስመራ ከም ትራንዚት ተጠቂሙ ናይ ጁባ በረርኡ ከካይድ ምዃኑ ኣፍሊጡ ኣሎ። መንገዲ ኣየር ቱርኪ ነዚ ውሳነ ዝወሰደሉ ምኽንያት ኣብ ምብራቕ ኣፍሪቃ ዝገብሮ በረራታት እንዳሰፍሐ ኣብ ዝመጻሉ ዘሎ እዋን ኣብ ክንዲ ቀጥታዊ በረራታት ኣብ መንጎ ትራንዚት እንዳገበርካ ዝግበር በረራታት እውን ከዛይድ መደብ ገይሩ ብምህላው እዩ። መንገዲ ኣየር ቱርኪ በቲ ዝገብሮ ዘሎ ምምሕያሻትን ምስፋሕን ከኣ ናብ ጁባ ዝገብሮ ዝነበረ ቀጥታዊ በረራ ኣቋሪጹ ነስመራ ከም ትራንዚት ተጠቂሙ ናብ ጁባ በረርኡ ክገብር ምዃኑ ዕላዊ ገይሩ ኣሎ። እዚ ሓድሽ መደብ ከኣ ካብ ዕለት 31 ወርሒ መጋቢት 2025 ጀሚሩ ተግባራዊ ክኸውን ምዃኑ እውን ተፈሊጡ። እዚ ዝገብሮ ዘሎ ለውጢ ድማ ተወሳኺ በረራ ንኸካይድ እውን ዕድል ዝፈጥረሉ ብምዃኑ መንገዲ ኣየር ቱርኪ ናብ ኣስመራ ጁባ ዝገብሮ በረራ ኣብ ሰሙን ክልተ ግዜ ክኸውን ምዃኑ እውን ተሓቢሩ ኣሎ። መንገዲ ኣየር ቱርኪ እዚ ዝገብሮ ዘሎ ለውጢ ብጀካቲ ተሳፈርቲ ከምኡ ድማ ኣታዊታቱ ዘዛይድ ኣብ ምብራቕ ኣፍሪቃ ዘለዎ ዝርግሐ እውን መሊሱ ዘዕቢ ምዃኑ ተገሊጹ። ኣብ ትግራይ ርእሰ ከተማ እቲ ክልል ዝርከብ ሬድዮ FM መቐለ 104.4 ንምቁጽጻር ዕጡቓት ፈተነ ከም ዝገበሩ ተገሊጹ። ረቡዕ ኣብ ሰዓታት ቅድሚ ቀትሪ ሓሙሽተ ዕጡቓትን ሓደ ሓላፊ ጸጥታን ነቲ ትካል ከመሓድር ዝግብኣኒ ኣነ እየ ብዝብል ውልቀ ሰብ ናብቲ መደበር ሬድዮ ብምምጻእ ነቲ ትካል ክቆጻጸሩ ከም ዝፈተኑ ካብ ሰራሕተኛታት እቲ ትካል ተረጋጊጹ ኣሎ። ነዚ ሓበሬታ ዝሃቡ ኣስማቶም ዘይተጠቕሱ ሰራሕተኛታት እቶም ዕጡቓት ምስ ዘመንፈስ ቅዱስ ፍስሃ ዝተባህለ ውልቀ ሰብ ኮይኖም ማሕተም እቲ ትካል ካብ ጸሓፊት ብሓይሊ ከም ዝመንጠሉ ገሊጾም። ብዛዕባ እዚ ክስተት ሓበሬታ ዝሃበ ሰራሕተኛ እቲ ትካል ደብረጽዮን ገብረ ሚካኤል ናይ ዝምራሕ ክንፊ ህወሓት ደጋፊ እየ ዝብል ሰብ ደብዳበ ከይሓዘ ስልጣንን ሜድያን ክቆጻጸር ዓፈና ገይሩ። ቴሌቪዥን ትግራይ ድምፂ ወያነ ትግራይን ካብ ኢዶም ስለ ዝወፀ ንFM መቐለ ብሓይሊ ብረት ጨውዮም መጠቀሚ ክገብርዎ እዮም ደልዮም ኢሉ። ካብዚ ብተወሳኺ እቶም ዕጡቓትን ዘመንፈስ ቅዱስን ምስ ሰራሕተኛታት እቲ ትካል ኣኼባ ንምክያድ ዝሕብር ምልክታ ኣብቲ ትካል ከም ዝለጠፉ ድማ እቶም ምንጭታት ተዛሪቦም። እቲ ወጥሪ ንኣስታት 2 ሰዓትን ፈረቓን ከም ዝቐጸለን ፖሊስ ክፍለ ከተማ ቀዳማይ ወያነ ናብቲ መደበር ሬድዮ ብምኻድ ነቲ ትካል ይመርሕ ንዘሎ ጋዜጠኛ ሓለፎም ንርአ ዘመንፈስ ቅዱስ ፍስሃን ነቶም ዕጡቓት ሒዙ ከም ዝኸደን ገሊጾም ኣለዉ። ኣብ መንጎ መራሕቲ ህወሓት ብዝተፈጥረ ቁርቁስ ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ብቤት ምኽሪ ተሰይመ እየ ንዝብል ከንቲባ ዶክተር ረዳኢ ብምእጋድ ኣብ ክንድኡ ንብርሃነ ገብረ የሱስ ከም ሸየሙ ይፍለጥ። ቤት ምኽሪ እታ ከተማ ግን ነዚ ውሳነ ነጺግዎ እዩ። ነዚ ስዒቡ ብዝተፈጥረ ምስሕሓብ ኣብዚ እዋን ከተማ መቐለ ብዘይ ከንቲባን ህዝባዊ ኣገልግሎታን ሓዲግ ካብ እትተርፍ ኣስታት 3 ወርሒ ከም ዝተቖጽረ ነበርቲ ይገልጹ። ሓላፊ ቤት ጽሕፈት ፖሊስ ከተማ መቐለ ኮማንደር ኣንድነት ነገሰ ነቲ ኣብ መደበር ሬድዮ ዘጋጠመ ክስተት ብምርግጋጽ ፖሊስ ናብቲ ቦታ ከም ዝኸዶ ክሕብር እንከሎ ብዛዕባ እቲ ክስተት ግን ዝርዝር ሓበሬታ ኣይሃበን። ኣብ ሰሜናዊ ክፋል ደቡብ ሱዳን ብረቡዕ ብዘጋጠመ ሓደጋ ነፋሪት ብውሕዱ 20 ሰባት ህይወቶም ክስእኑ እንከለዉ ሓደ ጥራይ ምድሓኑ ንሚኒስትሪ ዜና እቲ ከባቢ ብምጥቃስ ኣገልግሎት ዜና ፈረንሳ ኣመልኪቱ። እታ ካብ ጁባ ዝነቐለት ነፋሪት ኣብ ከባቢ ነዳዲ ዝዕደነሉ ቦታ እያ ብኣቆጻጽራ ሰዓት እቲ ከባቢ 10:30 ቅድሚ ቀትሪ እቲ ሓደጋ ዘጋጠማ። 21 ሰባት ሒዛ ዝነበረት እዛ ነፋሪት ካብ መዕለቢኣ ኣስታት 500 ሜትሮ ምስ ተረፋ እያ ወዲቓ። ኣብታ ነፋሪት ህይወቶም ዝሰኣኑ 16 ዜጋታት ደቡብ ሱዳን ክኾኑ እንከለዉ ክልተ ቻይናውያን ሓደ ድማ ህንዳዊ ምንባሮም ሰብ መዚ ሓቢሮም። ኩሎም ሰራሕተኛታት ዕደና ነዳዲ ኮይኖም እቲ ካብዚ ሓደጋ እንኮ ብህይወት ዝደሓነ ድማ ደቡብ ሱዳናዊ ምዃኑ ተገሊጹ ኣሎ። ጠንቂ ናይቲ ሓደጋ ግን ዛጊት ኣይተሓበረን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።